ሰላም፣ ከመይ ተምስዩ ክቡራትን ክቡራንን ተኸታተልትና? ንሎሚ ቀዳም 17 ጥሪ 2026 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ማክዳ ሓጎስ። ፈለማ ቀንዲ ኣርእስቲ ዜና። ኣብ ንኡስ ዞባ ጎልጅ ባርዕ መሮር ንምግታእ ተራኩም ክዓዝዝ መተሓሳሰቢ ቀሪቡ። ኣብ ንኡስ ዞባ ሓመልማሎ ኣብ ነጸርታ ሕማም ቲቢ ዕዉት ስራሕ ይሰላሰል ከም ዘሎ ተገሊጹ። ምምሕዳር ዞባ ማእከል ኣብ ምርምርን መጽናዕትን ዘተኮረ ሰሚናር ወዲቡ። ኣሜሪካ ንደሴት ግሪንላንድ ንምቁጽጻር ዘውጽኦቶ መደብ ኣብ ልዕሊ ዝቃወማ ሃገራት ተወሳኺ ቀረጽ ከም እትውስን ገሊጻ። ፖላንድ ምፍራይ ጸረ ሰብ ነተጉቲ ንምግታእ ካብ ዝተኸተመ ኣህጉራዊ ውዕል ክትስሕብ ምዃና ኣፍሊጣ። ኣብ ሃገራት ዞባ ደቡባዊ ኣፍሪቃ ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 100 ሰባት ሞይቶም። ዝርዝር ዜና። ኣብ ንኡስ ዞባ ጎልጅ ዝኽሰት ተደጋጋሚ ባርዕ መሮር ንምግታእ ምምሕዳራትን ኣካላት መንግስትን ኮም ማእከል ዝገበረ ቁጽጽራዊ ስርሓት ከካይዳ መተሓሳሰቢ ቀሪቡ። ሎሚ ዓመት ኣብ ከባቢታት ሓጂ ዓረብ፣ ኣይተርፍ፣ ገርገፍ፣ ስዋቴብ፣ እንጉሊት፣ ተበልድያን ዓዲ ሸጋላን ኣብ ልዕሊ 6,000 ሄክታር ብዝተኸስተ ባርዕ ኣብ መጋሃጫታት ምህርቲ ሕርሻን ተረፍ ምህርትን ከምኡውን ኣብ ሃብቲ ገረብን ጥሪትን ጉድኣት ከም ዝወረደ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ያሲን ኣሕመድ ገሊጹ። ጠንቂ ናይዚ ከቢድ ጉድኣትን ዕንወትን ዘውርድ ዘሎ ተደጋጋሚ ባርዕ ተፈሊጡ ንምቁጽጻሩ ክከታተል ምእንቲ ጎኒ ጎኒ እቲ ብበዓል ስልጣን ኣግራብን እንስሳ ዘገዳምን ዝግበር ቁጽጽራዊ ስራሕ ዓድታት ከባቢአን ዝሕልዋሉ ኣገባብ ክምዕብል ድማ ተሓሳሲቡ። ኣብ መወዳእታ ኣቶ ያሲን ንኣበርክቶ ሓይልታት ምክልኻል ኣብ ምቁጽጻር እቲ ባርዕ መሮር ብምምጓስ ጓሶትን ሓረስቶትን ኣብ ኣጠቓቕማ ሓዊ ዕቱብ ጥንቃቐ ክገብሩን ካብ ዘይሓላፍነታዊ ተግባራት ክሕየቡን ጸዊዑ። ኣብ ንኡስ ዞባ ሓመልማሎ ኣብ ነጸርታ ሕማም ቲቢ ዕዉት ስራሕ ይሰላሰል ከም ዘሎ ትካል ጥዕና እቲ ንኡስ ዞባ ብዛዕባ ዝዓሞ ዘሎ ስራሕን ገስጋሱን ብ15 ጥሪ ምስ ወከልቲ ህዝቢ ኣብ ዘካየዶ ዘተ ገሊጹ። ሓላፊ ትካል ጥዕና ነርስ ኤልያስ የማነ ኣብ ዝሃቦ መግለጺ፣ ኣፍልጦ ሕብረተሰብ ሳላ ዝበረኸ፣ ከምኡውን ትካላት ጥዕና ክኢላዊ ዓቕሚ ሰብን ዘድሊ መመርመሪ ናውትን ስለ ዝዓጠቓን፣ ነጸርታ ሕማም ቲቢ ከም እተቓለለን ተርእዮ ማይ ወለድ ሕማማት ከም ዘንቆልቆለን ኣብሪሁ። ሓላፊ ኣሃዱ ማሕበራዊ ኣገልግሎት ኣቶ መሓመድ እድሪስ ዓብደላ ብወገኑ፣ ሕርሲ ኣብ ማእከል ጥዕና ፍለዳርብ፣ መደበር ጥዕና ግዝግዛን ጀንገርን ዕቤት ከም ዘመዝገበ ብምጥቃስ፣ ንዝበለጸ ውጽኢት ኣዴታት ኣብ ገዛ ከይሓርሳ ብደረጃ ንኡስ ዞባ ዝወጸ መምርሒ ብግቡእ ክስርሓሉ ኣዘኻኺሩ። ተርእዮ ሕማም ዓሶን ሳዕቤኑን ንምክልኻል ድማ ግቡእ ኣጠቓቕማ ናምስያን ጽሬት ኣከባብን ክዝውተር ተላብዩ። ሓላፊ ጨንፈር ጥዕና ዞባ ዓንሰባ ዶክተር ሄኖክ ጸሃየን ሓላፊ ክፍሊ ምምሕዳርን ፋይናንስን ሚኒስትሪ ጥዕና ኣቶ ዘካርያስ ዑቕባስላሴን ብወገኖም፣ ጠለብ ጺሓዊ ጸዓት ንምምላእ ከም ዝስራሕ፣ ዝተበላሸዋ ኣምቡላንሳትን ጽገና ተገይርለን ኣገልግሎት ንኽህባ መደብ ከም ዘሎ፣ ከምኡውን ጠለብ ዓቕሚ ሰብ ሞያውያንን ናውቲ ጥዕናን ንምምላእ ጻዕርታት ይካየድ ምህላዉ ብምሕባር፣ መጸበዪ ነፍሰ ጾራት ዘይብለን ትካላት ጥዕና ክስርሓለን፣ ኣዴታት ድማ ብቐረባ ኣብ ትካላት ጥዕና ክሓርሳ ተራ መሻርኽቲ ክዓዝዝ ተላብዮም። ምምሕዳር ዞባ ማእከል ሓለፍቲ ክፍልታት ጨናፍርን ኣሃዱታትን ከምኡውን ኣመሓደርቲ ንኡስ ዞባታት፣ ጸሓፍቲ ህግደፍን ሓለፍቲ ማሕበራትን ንዝርከብዎም ኣብ ምርምርን መጽናዕትን ዘተኮረ ሰሚናር ብ16 ጥሪ ወዲቡ። ኣብ ማእከላይ ቤት ጽሕፈት ህግደፍ ሓላፊ ምርምር ኣቶ ተስፋይ ቀለታ ኣብ ዝሃቦ መግለጺ፣ ንተሳተፍቲ ኣብ ዕለታዊ ስርሖም ዝሕግዞም ኣማእዛንን ኣብ ስነ ፍልጠት ዝተመርኮሰን ትምህርቲ ሂቡ። እቲ ትምህርቲ ብቐንዱ ኣብ ምርምርን ተመራማራይን፣ ምርምር ዘምጽኦ ለውጢ፣ ከምኡውን ዕላማ ምርምርን ክለሳን ዘተኮረ እዩ ነይሩ። ተመራማራይ ግዜኡ ኣብ ምርምር ጥራይ ዘሕልፍ ዘይኮነ፣ ኣብ ውልቀ ስርሑን ዋኒኑን ዘጓንፎ እዩ ዝጽሕፍ ዝበለ ኣቶ ተስፋይ፣ ተሳተፍቲ ንዝተዋህቦም ሰሚናር ናብ ታሕቲ ብምውራድ ኣብ ስርሖም ክጥቀመሉ ተላብዩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ኣብ ዘስምዖ ቃል፣ እቲ ሰሚናር ኣብ ምርምራውን መጽናዕታውን ኣሰራርሓ ናይቲ ዞባ ንዝህልዎ እወታዊ ኣስተዋጽኦ ብምጥቃስ፣ ተሳተፍቲ ንዝተዋህበ ትምህርቲ ብዝግባእ ክጥቀምሉ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ኣፍልጦ ንቕሓትን ሕብረተሰብ ኣብ መሰላት ቆልዑ፣ ሳዕቤናት ጎዳእቲ ልምድታትን መርዓ ትሕቲ ዕድመን ንምብራኽ ኣብ ህዝብን ተምሃሮን ጎስጓስ ተኻይዱ። እዚ ብምትሕብባር ቤት ጽሕፈት ዕዮን ማሕበራዊ ድሕነትን ምስ ኮሚተ ምውጋድ ጎዳእቲ ልምድታትን ምኽባር መሰላት ቆልዑን ብ15ን 16ን ጥሪ ኣብ 16 ምምሕዳራት ከባብን ቤት ትምህርቲ ካልኣይ ደረጃ ዓዲ ቀይሕን ዝተኻየደ መደብ ብውድድር ሓፈሻዊ ፍልጠት ዝተሰነየ ምንባሩ ወኪል ኤሪና ሓቢራ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መድሃኒት ግርማይ፣ ኣብ ሳዕቤናት ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮ፣ ምኽላእ ዓንቀርን መርዓ ትሕቲ ዕድመን ኣስተምህሮ ድሕሪ ምሃብ ወጊድ ክበሃል ተማህጺና። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ጎዳእቲ ልምድታት ንምግታእ ኣብ ዝካየድ ጻዕሪ መራሕቲ ሃይማኖትን ተምሃሮን መሪሕ ተራ ክጻወቱ ኣተሓሳሲቡ። ተሳተፍቲ ብወገኖም ዕላማ ናይቲ ጎስጓስ ብምግንዛብ፣ ነጻ ካብ ጎዳእቲ ልምድታት ንምእዋጅ ብንቕሓት ከም ዝሳተፉ ገሊጾም። ኣብ መወዳእታ፣ ኣብቲ ኣብ መንጎ ተምሃሮ ካልኣይ ደረጃ ዝተኻየደ ውድድር ሓፈሻዊ ፍልጠት ንዝተዓወታ ሽልማት ተዓዲሉ። ኣብ ጊንዳዕ ብቕዓትን ተወዳዳርነትን ተምሃሮ ክብ ንምባል ዝዓለመ ባህላውን ስፖርታውን ቅነ ኣብያተ ትምህርቲ ካብ 27 ታሕሳስ ክሳብ 14 ጥሪ ተኻይዱ። እቲ ኣብ ናይ መባእታን ማእከላይን ደረጃ ኣብያተ ትምህርቲ ዝተኻየደ ውድድራት፣ ተምሃሮ ብባህልን ክብርታትን ሕብረተሰቦም ተኾስኪሶም ንኽዓዩ ዝተወደበ ከም ዝኾነ ኣወሃሃዲ መደባት ባህሊ ኣብቲ ንኡስ ዞባ መምህር መሓመድ ሳልሕ መሓመድ ዓሊ ገሊጹ። ትንሳኤ ባህሊ፣ ስፖርትን ጥዕናን ኣብ ኣብያተ ትምህርቲ ንምሕያል፣ ብኩለን ኣብያተ ትምህርቲ ዝጠምር መደባት ኣብ ጊንዳዕ፣ ጋሕቴላይ፣ ለዓይተንን መትከል ኣቤትን ከም እተኻየደ እውን ሓቢሩ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓሊ ዑመር ብወገኑ፣ ተምሃሮ ጎኒ ጎኒ እቲ ኣካዳሚያዊ ትምህርቶም ኣብ ባህሊ፣ ስፖርትን ጥዕናን ዘለዎም ኣፍልጦን ተገዳስነትን ብምብራኽ ተሳትፎኦም ንምዕዛዝ ንወከልቲ ኩለን ኣብያተ ትምህርቲ ስልጠናታት ከም እተዋህበ፣ ኣብዚ ዝተዓወታ ብደረጃ ንኡስ ዞባ ኣብ ዝተኻየደ ውድድራት ክሳተፉ ምዃነን ኣረዲኡ። ዜና መስዋእቲ። ኣባል ሚኒስትሪ ምክልኻል እዚ ህዝባዊ ሰራዊት ገዲም ተጋዳላይ ኮሎኔል ደሳለ ቃለይ ተስፋዮኖስ ወዲ ቃለይ ኣብ መበል 34 ዓመት ዕድሚኡ ሎሚ 17 ጥሪ ብሕማም ተሰዊኡ። ኣብ ወርሒ ሕዳር 1973 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ደሳለ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ካብ ተራ ክሳብ ሓለቓ ስታፍ ብርጌድ፣ ድሕሪ ናጽነት ድማ ኣብ ስታፍ ምምሕዳር ሚኒስትሪ ምክልኻል፣ ሓላፊ ጨንፈር ጉዳይ ሃገራዊ ኣገልግሎት፣ ከምኡውን ኣብ ሃገራዊ ዕቑር ሰራዊት ኣዛዚ ዞባ ኮይኑ ንህዝቡን ሃገሩን ተወፋይነት ዘገልገለ ሓርበኛ እዩ። ብዘይካዚ ኮሎኔል ደሳለ ቃላይ ፕረዚደንት ሃገራዊ ፌደሬሽን ኩዕሶ መርበብ ብምዃን ኣብ ምምዕባል ናይቲ ዓውዲ ስፖርትን ሰራሕተኛታትን ኣበርክቶ ዝገበረ እዩ። ገዲም ተጋዳላይ ኮሎኔል ደሳለ ቃለይ ወዲ ቃለይ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰንበት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትር ምክልኻል እዚ ህዝባዊ ሰራዊት ብመስዋእቲ ተጋዳላይ ኮሎኔል ደሳለ ቃለይ ተስፋ ዮናስ ወዲ ቃለይ ተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ፕረዚደንት ዶናልድ ትራምፕ ሃገሩ ንደሴት ግሪንላንድ ንምቁጽጻር ዘውጽኣቶ መደብ ኣብ ልዕሊ ዝቃወማ ዘለዋ ሃገራት ተወሳኺ ቀረጽ ክትውስን ምዃና ኣጠንቂቑ። ደሴት ግሪንላንድ ናይ ሃገራዊ ጸጥታ ኣሜሪካ ኣገዳሲት ምዃና ዝጠቐሰ ፕረዚደንት ትራምፕ፣ መሻርኽቲ ሃገራት ነቲ ውጥን ክደፍኣሉ ጸዊዑ። ፕረዚደንት ትራምፕ ሃገሩ ነታ ደሴት ብውዲ ይኹን ብግዲ ኣብ ትሕቲኣ ከተእትዋ ምዃና ድሕሪ ምግላጽ፣ ካብ ሓያሎ ሃገራት ኤውሮጳ ተቓውሞ ከም ዝገጠሞ ዝዝከር እዩ። ከም ኣካል እቲ ተቓውሞ፣ ፈረንሳ፣ ጀርመን፣ ኖርወይን ሽወደንን ዝርከበን ሃገራት ኤውሮጳ ናብታ ደሴት ሰራዊት ይልእካ ከም ዘለዋ ይፍለጥ። በቲ ጉዳይ ኣብ መንጎ ሰብ መዚ ኣሜሪካን ዴንማርክን ኣብ ዝሓለፈ ሳልስቲ ዝተኻየደ ዝርርብ ብዘይፍረ ከም እተዛዘመ እውን ይዝከር። ኣሜሪካ ነታ ብትሕቲ ዴንማርክ እትመሓደር ብደረጃ ዓለም ዝዓበየትን ርእሰ ምምሕዳር ዘለዋን ደሴት ንምቁጽጻር ተካይዶ ዘላ ጻዕሪ፣ ንጸጥታ ዞባ ኣርክቲክ ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ፖላንድ ምፍራይ ጸረ ሰብ ነተጉቲ ንምግታእ ቅድሚ 29 ዓመታት ካብ ዝተኸተመ ሃገራዊ ውዕል ክትስሕብ ምዃና ብወግዒ ኣፍሊጣ። እቲ ውሳኔ ካብ ዝመጽእ ወርሒ ለካቲት ተግባራዊ ከም ዝኸውን ዝገለጸት ፖላንድ፣ ጸጥታ ንምውሓስ ነቶም ሓደገኛታት ነተጉቲ ብብዝሒ ከተፍርዮም ምዃና ሓቢራ። ፖላንድ ነቶም ነተጉቲ ምስ ሩስያ ኣብ ዘዳውባ ከባቢታት ከተዋድዶም ምዃና እያ ገሊጻ ዘላ። ነቲ ስጉምቲ ብትሪ ዝኾነነት ሩስያ፣ ልእላውነታ ንምውሓስ ተመጣጣኒ ስጉምቲ ከም እትወስድ ኣፍሊጣ። ፊንላንድ፣ ላትቪያ፣ ሊትዌንያን ኢስቶንያን ኣቐዲመን ካብቲ ኣህጉራዊ ውዕል ከም ዝሰሓባ ዝጠቐሱ ጸብጻባት፣ እቲ ውሳኔ ካልኦት ሃገራት ተመሳሳሊ ስጉምቲ ክወስዳ ይደፋፍእ ከም ዘሎ የረድኡ። እቲ ኣብ 1997 ኣብ ከተማ ኦታዋ ካናዳ ዝተኸተመ ውዕል፣ ጸረ ሰብ ነተጉቲ ከይፈርዩን ከይሽየጡን ዝኽልክል እዩ። ኣብ ሃገራት ዞባ ደቡባዊ ኣፍሪቃ ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 100 ሰባት ከም ዝሞቱ ተቓሊሑ። በቲ ኣብ ሪፓብሊክ ደቡብ ኣፍሪቃ፣ ዚምባብዌን ሞዛምቢክን ተኸሲቱ ዘሎ ባህርያዊ ሓደጋ ልዕሊ 1000 ኣባይቲ ክዓኑ ከሎ፣ ኣስታት 170,000 ሄክታር ናይ ሕርሻ መሬት ከም እተደምሰሰ ተገሊጹ። በቲ ሓደጋ ሚልዮናት ሰባት ብኣሉታ ተጸልዮም ከም ዘለዉ ዝሓበሩ ጸብጻባት፣ ኣብቲ ከባቢ ዝወቅዕ ዘሎ ዝናብ ይቕጽል ብምህላዉ ክሳራታት ክዛይድ ከም ዝኽእል ኣሚቶም። ዚምባብዌን ሞዛምቢክን ብሰንኪ እቲ ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጀን ኣለዋ። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ኣህጉር ኣፍሪቃ ከም ዝጥቃዕ እዮም ጸብጻባት ዘረድኡ። ኣብ 2025 ኣብ መንጎ ህዝባዊት ሪፓብሊክ ቻይናን ህንድን ዝተኻየደ መጠን ንግዳዊ ምልውዋጥ ምስቲ ቅድሚኡ ዝነበረ ዓመት ክነጻጸር ከሎ ብኣስታት 30 ቢልዮን ዶላር ከም ዝዓበየ ጸብጻባት ሓቢሮም። ብመሰረት እቶም ጸብጻባት ኣብ 2024 ኣስታት 130 ቢልዮን ዶላር ዝነበረ እቲ ንግዳዊ ምልውዋጥ ኣብ 2025 ናብ ኣስታት 160 ቢልዮን ዶላር ክብ ከም ዝበለ ተፈሊጡ። ኤሌክትሮኒካውን ቴክኖሎጂካውን ኣቑሑ ከምኡውን ፍርያት ሕርሻ ካብቶም ዝለዓለ ንግዳዊ ምልውዋጥ ዝተኻየደሎም ፍርያት ምንባሮም ተገሊጹ ኣሎ። ቻይናን ህንድን ኣብዚ ዓመት እዚ ነቲ ንግዳዊ ንጥፈት ብዓይነትን መጠንን ክብ ንምባሉ ክሰርሓ ምዃነን ሓቢረን። ክልቲኤን ሃገራት ሳዕቤናት ቀረጽ ኣሜሪካ ንምቅላል ንግዳዊ ዝምድናታተን ንምድንፋዕ ክሰርሓ ምጽንሐን ዝፍለጥ እዩ። ሩስያ ቅልውላው ዞባ ማእከላይ ምብራቕ ንምዕራፍ ከም እትተሓጋገዝ ፕረዚደንት ቭላድሚር ፑቲን ሓቢሩ። ፕረዚደንት ፑቲን ነዚ ዝገለጸ ብ16 ጥሪ ምስ ፕረዚደንት ኢራን መስዑድ ፔዜሽኪያን ቀዳማይ ሚኒስተር እስራኤል ቤንያሚን ኔታንያሁን ብተናጸል ኣብ ዝገበሮ ናይ ቴሌፎን ዝርርብ እዩ። ሩስያ ኣብ መንጎ እስራኤልን ኢራንን ተኸሲቱ ዘሎ ዘይምቅዳው ብሰላም ንምዕራፍ መንጎኛ ኮይና ክትሰርሕ ቅርብቲ ምዃና ፕረዚደንት ፑቲን ኣብቲ ርክብ ሓቢሩ። ንተበግሶ ፕረዚደንት ፑቲን ዝሞገሰ ፕረዚደንት ኢራን መስዑድ ፔዜሽኪያን ተራ ሩስያ ኣብ ጉዳይ ዞባ ማእከላይ ምብራቕ ክዓዝዝ ጸዊዑ ኣሎ። እዚ ከምዚ ኢሉ እንከሎ፣ ሩስያ ኣብ ውሽጣዊ ጉዳይ ኢራን ንዝግበር ግዳማዊ ምትእትታው ብትሪ ከም እትቃወሞ ፕረዚደንት ፑቲን ኣነጺሩ። ግዳማዊ ምትእትታው ኣብቲ ዞባ ተኸሲቱ ንዘሎ ጸጥታውን ወተሃደራውን ቅልውላው መሊሱ የጋድዶ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ናይ መወዳእታ ዜና። እስራኤል ኣብ ውሽጢ ክልተ ሳምንታት ናይዚ ሒዝናዮ ዘለና ወርሒ ጥሪ ኣብ ሊባኖስ ልዕሊ 180 ግዜ ደብዳብ ከም ዘካየደት ጸብጻባት ሓቢሮም። እቲ ስጉምቲ ወታደራዊ ዕላማታት ምንቅስቓስ ሕዝቡላህ ንምድምሳስ ምዃኑ እኳ እስራኤል እንተገለጸት፣ ኣብ ልዕሊ በርጌስ ከቢድ ክሳራ ከም ዘውረደ እዩ ዝሕበር ዘሎ። እቲ መጥቃዕቲ ኣብ ሊባኖስ ተዋፊሩ ንዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ዘነጻጸረ ምዃኑ እውን ተቓሊሑ። እስራኤል ኣብ 2025 ኣብ ልዕሊ እቲ ኣህጉራዊ ዓቃብ ሰላም ሓይሊ ተደጋጋሚ መጥቃዕትታት ከም ዘካየደት ዝዝከር እዩ። ደቡባውን ምዕራባውን ሊባኖስ ቀንዲ ዕላማታት ናይቲ መጥቃዕቲ ኮይኖም ከም ዘለዉ እዩ ዝጥቀስ። እስራኤልን ምንቅስቓስ ሕዝቡላህን ምቁራጽ ተኹሲ ክገብሩ ኣብ መወዳእታ ወርሒ ሕዳር ናይ 2024 ከም እተሰማምዑ ዝፍለጥ ኮይኑ፣ እስራኤል በቲ ስምምዕ ከም ዘይተቐየደት ይግለጽ። ካብ መወዳእታ 2023 ኣብ ሊባኖስ ብእተካይዶ ዘላ ወታደራዊ ተጻብኦታት ልዕሊ 10,000 ሊባኖሳውያን ከም እተቐትሉን ሚልዮናት ከም እተመዛበሉን ጸብጻባት ውድብ ሕቡራት ሃገራት የረድኡ። ዜና ንምዝዛም ኣርእስቲ ክንደግም። ኣብ ንኡስ ዞባ ጎልጅ ባርዕ መሮር ንምግታእ ተራኩም ክዓዝዝ መተሓሳሰቢ ቀሪቡ። ኣብ ንኡስ ዞባ ሓመልማሎ ኣብ ነጸርታ ሕማም ቲቢ ዕዉት ስራሕ ይሰላሰል ከም ዘሎ ተገሊጹ። ምምሕዳር ዞባ ማእከል ኣብ ምርምርን መጽናዕትን ዘተኮረ ሰሚናር ወዲቡ። ኣመሪካ ንደሴት ግሪንላንድ ንምቁጽጻር ዘውጽኦቶ መደብ ኣብ ልዕሊ ዝቃወማ ሃገራት ተወሳኺ ቀረጽ ከም ትውስን ገሊጻ። ፖላንድ ምፍራይ ጸረ ሰብ ነተጉቲ ንምግታእ ካብ ዝተኸተመ ኣህጉራዊ ውዕል ክትስሕብ ምዃና ኣፍሊጣ። ኣብ ሃገራት ዞባ ደቡባዊ ኣፍሪቃ ዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕ ልዕሊ 100 ሰባት ሞይቶም። ሓፈሻዊ ናይ ሰዓት ዜና ኣብዚ ፍጸም። ብሩኽ ምሸት።